والإسلام علمني ورباني على الأخلاق، حياتي كلها قيم ودربي كامل الإشراق. هو الإسلام، هو الإسلام، هو الإسلام، هو الإسلام، هو الإسلام. السلام عليكم ورحمة الله وبركاته. أهلا وسهلا بكم في برنامجكم المفضل واضح وصريح. መርሓባ መርሓባ ኣሕዋትን ኣሓትን ኣብ ተከታተልቲ ፕሮግራም ብሩህ ግልፂ ናይ ቀፃሊ ኩሉ ዓርቢ ትመፅእ፣ ብሰላም ክትመፁ እንሻላ ካብ ውሽጢ ምነይ፣ ካብ ውሽጢ ልበይ ይምኖ። ናይ ሎም መዓልቲ ኣርእስትና ከም ትሪእዎ ዘለኹም ብላዕሊ፣ ስብሓንላህ ኣሕዋት፣ ዝኾነ ነገር ክንሪኦ ከለና ኣብዚ ዓለምና ናይ ግድን ናይ ግድን ካብ ምንታይ መፂኡ ብምንታይ ተጀሚሩ እዚ ኩሉ ከም ሓሳብ ክነቕርቦ እንታይ ክኸውን ኣለዎ፣ እንታይ እዩ ክንሪኦ ኣለና ማለት እዩ። ክንሪኦ ስለ ዝኾንና፣ اظهر لي الشاشة في الاسم شنو، الله يرضى عليك. طيب، بارك الله فيك. ስብሓንላህ እቲ ነገር ኩሉ ብኩሉ ክሳይ ቀራሪብና ክንሪኦ እንታይ ምዃኑ ክንሪኦ እንታይ ኮይና፣ ናይ ክርስትና ኣሕዋትና ሎም መዓልቲ፣ ንሕና ካብ ሙስሊም መጠን እቲ ክርስትና ሃይማኖት የሱስ ዝስዕቦ ዝነበረ ሎም መዓልቲ ኣሕዋትና ክርስትያን ዝስዕቦ ዘለዉ ኣይኮነን ኢና ንብል። ስለምንታይ? ለእኑ የሱስ ዝስዕቦ ዝነበረ ወቲ ሎም መዓልቲ ዝሰዓብ ዘሎ ብምንታይ ኤና ሃይማኖት ኢና ክንሪኦ እንታይ ኮይና ብዛዕባ መፅሓፍ ቅዱስ ኢና ንኣቱ። መፅሓፍ ቅዱስ ክንርኢ ከለና ቀዳማይ ነገር መፅሓፍ ቅዱስ ዘላ እንታይ እያ? ስብሓንላህ እቲ መብዛሕትኡ እቲ ዝፀሓፎ ጳውሎስ ኢና ንረኽቦ። ጳውሎስ መን ምዃኑ ከዓ ኩላትኩም ትፈልጡ ኢኹም። እንታይ እዩ ሂስትሪ ናቱ? ሕጂ ኣነ ብዛዕባ እንታይ ሂስትሪኡ ኣይኮንኩን ክነግር መፅአ ዘለኹም። ቀታሊ ድዩ ነይሩ፣ እንታይ እዩ ዝገብር ነይሩ፣ እዚታት ኣይኮንኩን ክዛረብ ዘለኹ። ትሪኦ ኣለኹም ባዕልኹም እቲ ናይ ቅትለት ገለታት። ግን ኣርእስቲ ናተይ እሱ ኣይኮነን። እቲ ንዓይ ዘዛርበኒ ዘሎ ሎም መዓልቲ እንታይ እዩ ኣብ መፅሓፍ ቅዱስ ሎም መዓልቲ ጳውሎስ ካብ ሓቂ ካብ ኣምላኽ ዝተለኣኸ ድዩ ዋላ ልክዕ ከምዚ እሱ ዝብሎ ዘሎ ኣነ ክስቶ ክስቶ ርእየ ሰሚዐ ኣይሰማዕኩን ርእየ ኣይረኣኹን እቲ ነገር ንዕኡ ኣቀራሪብና ብዓይኒ መርፍእ ጌርና እናፈተሽና ኣብ ሚዛን ክነቐምጦ ኢና። ድሓር ከዓ ሰብ ኩሉ ባዕሉ ክፈርድ ማለት እዩ። ንከከም ነፍሲ ወከፍ ሰብ ባዕሉ ክፈርድ እንታይ እዩ እቲ ነገር ከዓ ርኢና ክሳይ ክንዛረቦም። ቀዳማይ ነገር እቲ ኣብ ቅድምና ዘላ እንዳንበብኩልኩም ድሓር ከዓ ኣብ ክሳይ ክንኣቱ ኢና። ማንም ሰብ እዚኣ ነገር እዚኣ ከዓ ዓቢ ትምህርቲ ከም ዘለዋ ኩሉ ሰብ ክፈልጣ ኣለዎ። እዚ ሎም መዓልቲ ሕጂ እዚኣ ትሪእዋ ዘለኹም ወላሂ ልዓዚም ኔጌቲቭ ናታ ከምፅኣልኩም እየ። ሕጂ ሕጂ ብቀጥታ ኣብ ግብሪ ሃዋርያት እቲ ሂስትሪ ንኣብነት ከም ኤግዛምፕል ክህበኩም እንተኸይነ ከምቲኦም ኣሕዋት ሙስሊም ዘለኹም፣ ነቢ መሓመድ ሰለላሁ ዐለይሂ ወሰለም ወሓይ ክመፆ እንከሎ ካብ ኣላህ ስብሓነ ወተዓላ ጅብሪል መፂኡ፣ ኣብ ቃር ሕራ اقرأ اقرأ ما أنا بقارئ اقرأ ما أنا بقارئ ክብሎ እንከሎ እቲ ፈለማ እቲ ወሓይ ክጅመር እንከሎ እንታይ እዩ ሕጂ እዚ? ስብሓንላህ ቀዳመይቲ ሓደ ሓዲስ ኣብ ቃር ሕራ እንታይ ኢሉና? ንኣብነት ኣብ ጀበል ሕራ እዩ፣ ኣብዚ ነይሩ እንታይ ኢሉና? ሓደ ሓዲስ ከ ኣብ መካ እንታይ ኢሉና? ወይ ካልኣይ ሓዲስ ከ ኣብ መዲና እንታይ ኢሉና? እቲ ነገር ዋ እንታይ እዩ? ኣብ መካ ድዩ ዝወርድ ዝነበረ እቲ ወሓይ፣ እቲ ክመፅኦ እንከሎ ጅብሪል ዝመፅኦ ዝነበረ፣ ወላ ኣብ መዲና? ኣብ መካ ድዩ ወላ ኣብ መዲና ኢልና ምሓተትና ማለት እዩ። ሓንቲ መካ ትብል እንተኸይና፣ ሓንቲ መዲና፣ ሓንቲ ኸ ኣብ ንኣብነት ኣብ ሲርያ ገለ ትብል እንተኸይኑ፣ ዋ ፀገም እዩ ዘሎ እዚ ካብ ኣምላኽ ኣይኮነን ኢልካ ኣብ ሓሳብ ክትኣቱ ትኽእል ኢኻ። ከም ኤግዛምፕል ይህበኩም ኣለኹም እዚ ነገር እዚ ክትርድእዎ። ካብ ሙስሊም መጠን ንሕና ሕጂ ክርስትያን ግን ልክዕ ልክዕ እቲ ኣብ ቦታ ናይ ነቢና መሓመድ ሰለላሁ ዐለይሂ ወሰለም ካብ ኣላህ ስብሓነ ወተዓላ ወሓይ ወሲዱ ጅብሪል መፂኡ ወሓይ ሒዙ ቁርኣን ሒዙ ከዛርቦ ከሎ اقرأ ما أنا بقارئ ክብሎ ከሎ ልክዕ ከምዚኣ ዝተፈፀመት ኣምላኽ ናይ ክርስትና ኣምላኽና ድብልዎ ንእግዚኣብሔር ኣቦ ንግደፎ ኣምላኽ ድብልዎ ንየሱስ እዩ። የሱስ ኣምላኽ ኢሎሞ። ኦኬ፣ ነቢ ካብ ነቢና መሓመድ ሰለላሁ ዐለይሂ ወሰለም ዝቀፅርዎ ጳውሎስ እዩ። ሕጂ እንታይ ይብል ጳውሎስ? እቲ ነቢ ካብ ነቢና መሓመድ ሰለላሁ ዐለይሂ ወሰለም ዝቀፅርዎ ኣብ ቦታ ነቢና መሓመድ ሰለላሁ ዐለይሂ ወሰለም ካብ ዘቀምጥዎ ኣምላኽ ከዓ ንነቢ የሱስ ከዓ ዓለይሂ ሰላም ሰላምታ ይብፅሖ ካብ ኣምላኽ ዝቀፅርዎ እቲ የሱስ ዓለይሂ ሰላም መፂኡ ንጳውሎስ ነቢ ገይሮሞ ዘለዉ ልዕሊ ኩሎም ነቢያት ገይሮሞ ዘለዉ ወሓይ ሂብዎ። ኣነ ኣምላኽካ እየ፣ ኣነ ተገሊፀልካ፣ እካ እቲ ሰብ ካብ ፀልማት ሲ ናብ ብርሃን ክትፅዕቦም፣ ካብ ትምህርቲ ናይ ሰይጣን ሲ ናብ ትምህርቲ ናይ ኣምላኽ ክትመርሖም መሪፀካ ኣለኹ ኢሉ ዝተዛረቦ ካብዚኣ እያ ተፈፂማ። ሓንቲ ነገር እያ ተፈፂማ። ኣብ ድመሽቅ እንዳኸደ መንገዲ እንዳኸደ ዝተፈፀመት እዚኣ እቲኣ ነገር ማለት እዩ። ልክዕ ልክዕ ከምቲ ናይ ቃር ሕራ اقرأ ما أنا بقارئ اقرأ ما أنا بقارئ اقرأ ما أنا بقارئ اقرأ باسم ربك الذي خلق خلق الإنسان من علق። እዚኣ ነገር እዚኣ ክንሪኣ እንታ ኮይና እንታይ ይብል في أعمال الرسل الإصحاح التاسع ኣብ ግብረ ሃዋርያት ምዕራፍ 9 ፍቕዲ ካብ 1 ክንጅምራ ኢና። እዚኣ እቲ ሂስቶሪ፣ እቲኣ ሂስቶሪ ኩላ ጳውሎስ ንኣምላኽ ዝብሎ ዘሎ ንየሱስ ዝረኣየላ እዚኣ እያ ቅድምና ዘላ ኩላትና። እንታይ ኢሉ? أما شاول፣ ሻውል ከዓ ሽሙ ዝነበረ እዩ። ጳውሎስ ሕጂ ተቐይሩ። እንታይ እቲ ምኽንያት ዝተቐየረሉ ኣይንፈልጥን ኢና። ሻውል ወዲ መን እዩ ዝበሃል ኣይንፈልጥን ኢና። ወዲ ጠርጡስ ትበሃል። ጠርጡስ ከዓ ከተማ እያ። ሽም ኣቦኡ ኣይፍለጥን እዩ። ንሕና ነቢና መሓመድ ሰለም፣ ነቢና ሰለላሁ ዐለይሂ ወሰለም ካብ እንተ ሓቲትካ ካብ ነቢና መሓመድ ሰለላሁ ዐለይሂ ወሰለም ስጋብ፣ ስብሓንላህ፣ ስጋብ ኣዳም ውሉድ ወለዶ ናቱ ኣሎ። ጳውሎስ ወዲ መን እዩ? ዕፁ የለን። ኣቦኡ፣ ሽም ኣቦኡ፣ ሽም ገለታት ኣይፍለጥን እዩ። ካብ ሻውል ግን ካብ ጳውሎስ ዝነበረስ ናብ ሻውል፣ ካብ ሻውልሲ ናብ ጳውሎስ ተቐይሩ። እንታይ እቲ ምኽንያት ኣይንፈልጥን ኢና። እዚ እዩ፣ እዚ ሻውል እዩ ሕጂ ክንዲ ቦታ ነቢና መሓመድ ሰለም ሒዙ፣ ነቢና ሰለላሁ ዐለይሂ ወሰለም መሓመድ ሒዙ ዘሎ። ኦኬ፣ ኣዕማል ሩሱል ኣብ ግብረ ሃዋርያት እያ ዘላ። ኩላ እካ ሰብ ክተንብባ ትኽእል ኢኻ። መፅሓፍ ገንፂልካ ኣብ ግብረ ሃዋርያት ምዕራፍ 9 ፍቕዲ ካብ 1 ጀሚርና ክንርእያ ኢና። أما شاول فكان لم يزل ينفث تهديدا وقتلا على تلاميذ الرب። ጳውሎስ ስብሓንላህ ነቲኦም ሃዋርያት ይህድዶም ነይሩ፣ ተህዲድ ይገብረሎም ነይሩ፣ ይቀትል ከዓ ነይሩ። تلاميذ الرب فتقدم إلى رئيس الكهنة፣ እንደገና ከዓ ኣብቲኦም ሓለፍትያት ናይቲኦም ካህናት ኣብኦም ከይዱ፣ الكهنة وطلب منه رسائل إلى دمشق፣ መልእኽቲ ደብዳቤታት ወሲዱ ሓቲትዎ ንድመሽቅ ክኸይድ ማለት እዩ። إلى جماعات፣ ንህዝቢታት ኣካኪቡ ንህዝቢታት ንክህብ ነዚ ደብዳቤታት። حتى إذا وجد أناسا في الطريق، من الطريق፣ ኣብ ከተማ ሕጂ ንድመሽቅ እንዳኸደ ህዝቢ ክረክብ እንከሎ ኣብ ቅድሚኡ እንታይ ይገብር ነይሩ? ስብሓንላህ፣ حتى إذا وجد أناسا من الطريق رجالا ونساء፣ ኣንስቲ ይኹኑ ሰብኡት ይኹኑ ኣብ መንገዲ ዝረኸቦም፣ يسوقهم موثوقين إلى أورشليم፣ ወሲዱ ወሲዱ ኣሳሲሩ ንየሩሳሌም ይወስዶም ነይሩ። ሰለስተ በፂሕና ኣለና። ኦኬ፣ وفي ذهابه حدث أنه اقترب إلى دمشق፣ ኣብ መንገዱ እንከሎ ንድመሽቅ ምስ ቀረበ ከዓ فبغتت أبرق، يعني فبغت أبرق حوله نور من السماء፣ እዚ ብርሃን ካብ ሰማይ ተገሊፅሉ። ልቢ በሉ ኣሕዋት፣ እዚኣ እቲኣ ነገር ትጅመር ዘላ። ኩላትና ብሓሳብ ክንሪያ፣ ኩላትና እስከ ናይ ሃይማኖታት ኩሉ ደገ ኣውፂእና ካብ ደይ ኣመንቲ ቀሪብና እስከ ነዚ ነገር እዚ ኩላትና ንረኣዮ። እስከ ኩላትና ብሓሳብ ሙስሊም ኩን፣ ክርስትያን ኩን፣ ደይ ኣማኒ ኩን፣ ገለ ኩን፣ ገለ ኩን፣ ኣይሁድ ኩን፣ ብኣምላኽ ዘይተኣምን ኩን፣ ኩላትካ ብሓሳብ ጌርካ ጥራይ ንረኣያ። ኦኬ፣ ሕጂ እንታይ ኢሉ? أبرق حوله نور من السماء፣ ካብ ሰማይ ሲ ብርሃን ተገሊፅሉ። فسقط على الأرض وسمع صوتا፣ እቲ ብርሃን ምስ ተገለፀሉ ከዓ ድምፂ ሰሚዑ። وسمع صوتا قائلا له شاول شاول፣ ድምፂ ሰሚዑ ካብ ሰማይ ሻውል ሻውል ድብል። لماذا تضطهدني፣ ስለምንታይ ተሳደኒ ኣለኻ፣ ስለምንታይ ተሳቀየኒ ኣለኻ ድብል ድምፂ ሰሚዑ። ሓሙሽተ በፂሕና ኣለኹም። فقال من أنت يا سيدي፣ ልቢ በሉ ሕጂ እዚኣ፣ من أنت يا سيدي፣ ሰይዲ ኣምላኸይን ትፈላለ። من أنت يا ربي ክትከውን ነይርዋ። ብዓረብ ሕጂ يا سيدي ገይሮም ኣለዉ። ኣብ ትግርኛ ግን ኣምላኸይ ጎይታይ ኢሎ ገይሮም ኣለዉ። ብደይገድስ ጎይታ ንሰይጣን ተዋሂቡሎ፣ ንክስታይ ከማን ንሙሴ ከማን ንዓኻ ንፍርዖን ሲ ጎይታኡ ኣምላኹ ክገብረካ ኢልዎ ኣሎ። እቲ ኣምላኽ እቲኦም ኣሕዋትና ክርስትያን ተሓዋዊስዎም እምበር ኣምላኽ ንሰይጣን እውን ኣምላኽ ይበሃል እዩ። ኦኬ፣ ንብዙሕ ንንጉሳት ከማን ኣምላኽ ይበሃል እዩ። ግን ሓዋዊሶም እዮም እቶም ኣሕዋትና ክርስትያን። ኣነ ግን ካብ ሙስሊም መጠን፣ እዚ መፅሓፍ ብዓረብን ብእንግሊሽን ብትግርኛ፣ ብዓረቢ ብእንግሊሽ ስለ ዘንብቦ يا سيدي ይብል ኣሎ። ኣብቲ ናይ ክርስትና ግን መን ኢኻ ጎይታይ ኣምላኸይ? ቀዳማይ ነገር ነቲኦም ክርስትያን ክሓቶ፣ እዚኦም እቲኦም ዓረብ ኣይሕተቱላን እዮም። ዓረብ ክርስትያን ኣይሕተቱላን እዮም። ስለምንታይ? ወፂኦምላ ስለ ዘለዉ። من أنت يا سيدي፣ ኣብዚኣ ናይ ሓሙሽተ ማለት እዩ። من أنت يا سيدي؟ فسقط على الأرض وسمع صوتا قائلا له شاول شاول። ኦኬ፣ من أنت يا سيدي؟ እወ፣ أنا يسوع الذي تضطهده። ኦኬ፣ من أنت يا سيدي؟ መን ኢኻ ጎይታይ? እዚኣ ቀይሕ ገይረላ ዘለኹ። ከመይ ገይሩ እሱ ጎይታኡ እንዳፈለጠ መን ኢኻ ጎይታ ይበሃል? ንሕና ከም ሰብ መጠን፣ ከም ኤግዛምፕል፣ ኩላካ ሕሰበላ እስኪ፣ ሕሰበላ። ሕሰበላ፣ ክንሓስብ ኣለና ከም ሰብ መጠን። መን ኢኻ ኢድሪስ ይበሃል ዶ? ኖ፣ ኖ፣ ኖ። ሽመይ ኢድሪስ እዩ። ሽመይ እንተፈሊጥካ፣ መን ኢኻ ኢድሪስ ኣይትብለኒ ኢኻ። መን ኢኻ ትብለኒ? ኢድሪስ እየ ይብለካ። መን ኢኺ ኣልጋነሽ ይብለኪ ይኸውን ዶ? ኖ፣ ኖ። ጽሉል ዲኻ ክትብለኒ ኢኺ። ሽመይ እናጸዋዕካ ከመይ ጌርካ ኸ መን ኢኻ ትብለኒ ዘለኻ ክትብለኒ ኢኺ ከም መጠን። መን ኢኺ የሩሳሌም እንታይ ኢለክዋ? ኣንታ ክቡር የሩሳሌም እንዳበልካስ መን ኢኺ ትብለኒ? መን ኢኻ ጎይታ ኣይበሃልኒ እዩ። ፈሊጥካዮ ስለ ዘለኻ ግን እዚ ከም ሓሳብ ወሰዶ። ረኣዮ እዚ። ኦኬ፣ እዚ ይኮነን። ወላሂ ልዓዚም ኣሕዋት፣ ኣብዚኣ ጥራይ፣ ኣብዚኣ ሎሚ መዓልቲ ሒዝና ዘለና ስጋብ መጠረሽታ እንተተጸቢኹም፣ 100 ካብ 100 ካብ ኣምላኽ ከም ዘይኮነ ክረጋገጸኩም እዩ። እንዳረኣኹም ብክልተ ዓይንኹም። ኦኬ፣ መን ኢኻ ጎይታይ? Doesn't make sense። ትርጉም የብላን። ከመይ ገይሩ መን ኢኻ ጎይታይ ትብሎ? መን ኢኻ ጆን? መን ኢኻ ዮሃንስ? መን ኢኻ ፍክስቶ? መን ኢኻ ኣማኑኤል? መን ኢኻ? ኣይከውን እዩ ብፍጹም። መን ኢኻ ጎይታይ? ኣይከውን እዩ። ኣይከውን እዩ። እንተ ሓቲትካዮ። ንቀጽል። መን ኣንተ፣ እንታይ ኢልዎም? ፈቃለ መን ኣንተ ያ ሰይዲ? እቲኦም ክርስትያን፣ እቲኦም ዓረብ እዚኣ ስለ ዘየዋፅኣቶም ሰይዲ ገይሮም ኣለዉ፣ መምህር ገይሮም ኣለዉ፣ ወይ ከዓ ከም ገለ ገይሮም ኣለዉ። ኣልሙሂም ኣውፂኦም ኣለዉ እቲኦም ዓረብ። መን ኣንተ ያ ሰይዲ ገይሮም ኣለዉ እዚኣ ኣላ። ብትግርኛ ግን እቲኦም ትግርኛ መን ኢኻ ጎይታይ? ጎይታ እንዳፈለጥካዮ ብዛዕባ ጎይታ ኢኻ ትዛረብ ዘለኻ፣ ዝዓበየ ነገር። መን ኢኻ ጎይታይ ኣይትበል። ፍሉጥ እንተኾይኑ፣ እዋ፣ መን ኢኻ ጎይታይ ኣይትበል። እዎ፣ መን ኢኻ በል እሞ ጠጠው ኢልካ ተጸበ። እሱ ኸዓ ኣነ ጎይታኻ ክብለካ ሽዑ ምስ ኣረዳዳእካ ካብኡ ተቀጺልካ ክሳይ ተብል። ኣሽሓት ህዝቢታት፣ እዋ፣ ክንደይ ሚልዮን ሰብ ሒዙ ዘሎ ሃይማኖት እዩ። እዚ ነገር እዚ ከምዚ፣ እዚ እንዳረኣኻ ከማን ቁሩብ ትሓስብ የብልካን? ንቀጽል። ሕጂ እንታይ ኢሉ? መን ኢኻ ጎይታ ኢልዎ። መን ኣንተ ያ ሰይዲ? ፈቃለ ረብ፣ ጎይታ ኸዓ ኢልዎ ይብለና ኣሎ። ፈቃለ ረብ፣ ሕጂ እንታይ ኢሉ? ፈቃለ ረብ፣ ኣነ የሱዕ ኣለዚ እንተ ተضطهده፣ ኣነ የሱስ እየ፣ እቲ ንስኻ ተሳቕዮ ዘለኻ ኢሉ መሊስሉ ማለት እዩ። Doesn't make sense። እንተ ሓቲትና፣ መን ኢኻ ጎይታይ ክብሎ እንከሎ፣ ኣነ ጎይታኻ እየ። ነና፣ ነና፣ ነና። ኣብዚ ሕጂ ኣነ ረብ ይብል ኣሎ። ስብሓንላህ። ፈቃለ ኣረብ፣ ኣነ የሱዕ ኣለዚ ኣንተ ተضطهده፣ ሰዓብ ዓለይከ ኣን ተርፍስ መናስኽ። እዋ፣ እዚ፣ ያኒ ብጣዕሚ ሓያል እዩ ንዓኻ ነዚ ነገር እዚስ ፈለውን ክትገብሮ ይብሎ ኣሎ። ሽዱሽተ እንተ ወሪድና፣ ፈቃለ ወህወ ሙርተዒብ፣ እንዳፈርሐ ከኣ እንታይ ኢልዎ እሱ? ሙርተዒብ ወሙተሓይር፣ እንዳተገረመ ከኣ፣ ያ ረብ። ሕጂ ያ ረብ ይብሎ ኣሎ፣ ጎይታ ይብሎ ኣሎ። ኦኬ፣ ኣነ ጎይታ እንተ ኢልዎ፣ ኦኬ፣ ጎይታ ክትብሎ ሕጂ ብዚኣስ ክሕዘካ ክወስዳ ሙምኪን ይኽእል። ትወሓጥ ቁሩብ ሙምኪን። ግን ጎይታ፣ ኣነ ጎይታ ኢልዎ፣ ኖ፣ ኖ፣ መን ኢኻ ጎይታ ኢሉ ባዕሉ እዩ ጎይትነት ሂብዎ ዘሎ ማለት እዩ። ባዕሉ ባዕሉ ጎይትነት ሂብዎ ዘሎ ከምዚኣ ትሪእዋ ዘለኹም። ኦኬ፣ ንቀጽል፣ ንቀጽል። እቲ ኢምፖርታንት ነገር ክንርኢ ማለት እዩ። መን ኢኻ ጎይታ እንዳበለ ከምዚ ተዛረቦም፣ ፈቃለ ኣነ ረብ፣ ኦኬ። ፈቃለ ሁወ ሙርተዒብ ወሙተሐይር፣ ማዛ ቱሪድኒ ኣን ኣፍዓል? ኦኬ፣ ኣነ ረብ፣ ኣነ የሱዕ ኣለዚ እንተ ተضطهده። ፈቃለ ወሁወ ሙርተዒብ ወሙተሐይር፣ ያ ረብ፣ ማዛ ቱሪድኒ ኣን ኣፍዓል? እንታይ ክገብር ደኣ ትደልየኒ ኣለኻ ኢሉ ይሓቶ ኣሎ። እንታይ ክገብር ደልየኒ ኣለኻ? ፈቃለ ለሁ ረብ፣ ቁም ወድኹል ኢለ ልመዲና። ኣብዚኣ ልቢ በሉ ኣሕዋት። እንታይ ኢልዎ? ተሲእ ከተማ እቶ። በጃኹም እስከ ጸሓፍወን፣ ጸሓፍዋ እስከ እዚኣ። ተሲእ ከተማ እቶ። ሰለስተ ግዜ ክደጋግማ እያ፣ ኣብ ሓሳብኩም ክጸንሕ። ምስ ሓቶት እንታይ ክገብር ደልየኒ ኣለኻ ምስ በሎ፣ ኖ፣ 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 ኖ። ተሲእ ከተማ እቶ። እቲ ዋሓይ ኣበይ ክጅመር እዩ? እቲ ቃል ናይ ኣምላኽ ኣበይ ክጅመር እዩ? ይጋገ ዶ ኣሎ? ተሲእ ከተማ እቶ። ኦኬ፣ ፈቃለ ለሁ ወሁወ ሙርተዒብ፣ ቁም ወድኹል ኢለ ልመዲና ፈዩቃል ለከ ማዛ የንበጊ ኣን ተፍዓል። ተሲእ ከተማ እቶ። ከተማ ምስ ኣተኻ ኸዓ እንታይ ከም ትገብር፣ ንምንታይ ተመሪጽካ ከም ዘለኻ ሽዑ ክትንገር ኢኻ ይብሎ ኣሎ። እዚ እቲ ዋሓይ ናይ እቲ ቃል ናይ ኣምላኽ ክጅመር እንተኾይኑ ከምዚ ይብሎ ኣሎ ኣሕዋት። ሓዙለይ፣ ሓዙለይ ጥራይ። ቁም ወእድኹል ኢለ ልመዲና። ስብሓንላህ፣ ፈሁናክ የንበጊ ለከ ማዛ የንበጊ ለከ ኣን ተፍዓል። እንታይ ኢልዎ? ቁም ወእድኹል ኢለ ልመዲና ፈዩቃል ለከ ማዛ የንበጊ ለከ ኣን ተፍዓል። እንታይ ክትገብር? ኣብ ከተማ ምስ ኣተኻ ክትንገር ኢኻ ይብሎ ኣሎ። ኣብዚኣ ዶ ነጊርዎ? እስከ ጸሓፉ ኣሕዋት፣ ኣብዚ ዘለኹም፣ ኣብ ላይፍ ዘለኹም። የስ ኖ? ኣብዚኣ ከተማ ዶ እቶ ይብሎ ኣሎ? ወላ ቀጥታ ይነግሮ ኣሎ? ኦፍኮርስ፣ ከተማ እቶ፣ ከተማ ምስ ኣተኻ ሽዑ ክትንገር ኢኻ ይብሎ ኣሎ። እዚ እቲ ቃል ኣምላኽ። ከይተሓዋወሰና ድሓር። ከይተሓዋወሰና። ናይ ግድን እዋ፣ ኣሕዋት፣ ህይወተይ ብኡ ዝተኣሰረ ነገር እዩ። ጽባሕ ንግሆ ገሃነም ወይ ገነት ዝኣትወሉ እዚ ነገር እዚ፣ ሓቂ እንተ ኾይኑ ገነት ክኣቱ እየ። ሕሶት እንተ ኾይኑ ኸዓ ጥርግም ክጠፍእ እየ። ናይ ነፍሰይ ከጥፍእ ነገር ብቀሊል ነገር ንከስተማቕሮ ኣለኒ፣ ክፈልጦ ኣለኒ። ኦኬ፣ ተሲእ ከተማ እቶ። ከተማ ድዩ ክኣቱ ወላ ቀጥታ ይወሃብ ኣሎ ኣሕዋት? ነንብብ ኣለና። ከተማ እቶ፣ ቃል ኣምላኽ እንታይ ከም ትበሃል ኣብኡ ክትንገር ኢኻ ይብሎ ኣሎ። ቃል ናይ ኣምላኽ ኣበይ ተፈጺሙ ድዩ? ኣይተፈጸመን። ንቀጽል፣ ንቀጽል። ኦኬ፣ ኦኬ። ወሁወ ሙርተዒብ፣ ቁም ወእድኹል ኢለ ልመዲና ፈዩቃል ለከ ማዛ የንበጊ ለከ ኣን ተፍዓል። ሽዑ ክትንገር ኢኻ ከተማ ምስ ኣተኻ እንታይ ከም ትገብር ኢልዎ። ኣብ ሸውዓተ ወሪድና ሕጂ። ወኣማ ኣርጃል ልሙሳፊሩና፣ ልቢ በሉለይ እዚኣ እውን ሕጂ። እቶም፣ ወኣማ ኣርጃል ልሙሳፊሩና መዓሁ ፈወቀፉ ሳሚቲና የስመዑነ ሶት። እቶም ህዝቢ ምስኡ ይኸዱ ዝነበሩ መንገዲ፣ መዓሁ ፈወቀፉ፣ ተሲኦም ኣለዉ፣ ሳሚቲን፣ ትም ኢሎም ኣለዉ ኣሕዋት፣ ትም ኢሎም፣ ሳሚቲን፣ የስመዑነ ሶት፣ ድምጺ ይሰምዑ ኣለዉ እቶም ህዝቢ ኣሕዋት። የስመዑነ ሶት ወላ የንዙሩነ ኣሓድ፣ ይርእዩ የለውን እቶም ህዝቢ ምስኡ ዘለዉ ኣሕዋት። ከይረኣዩ፣ ወላ የንዙሩነ ኣሓድ፣ ወላ ሓደ ይረኣዩን። ልቢ በሉ እዚኣ ኸዓ ሸውዓተ። ወኣማ ኣርጃሉ ልሙሳፊሩነ መዓሁ ወቀፉ ሳሚቲና የስመዑነ ሶት፣ ነዓም፣ የስመዑነ ሶት፣ የስመዑነ ሶት ወላ የንዙሩነ ኣሓድ፣ ማንም ግን ይርእዩ የለውን፣ ወላ ሓደ ይርእዩ የለውን። ኦኬ፣ እዚኣ እውን ሕጂ ርኢናያ ኣለና። ንቀጽል። ሸሞንተ ሕጂ እንታይ ርኢና? ፈነሀድ፣ ተሲኡ ካብ መሬት። ፈነሀደ፣ ኦኬ፣ ፈነሀድ ሻውል፣ ካብ መሬት ተሲኡ፣ ሚን ኣልኣርድ፣ ካብቲ መሬት። ወካነ ወሁወ መፍቱሕ ኣልዓይነይን፣ ሽዑ ዓይኑ ኸዓ ከፊቱ ነይሩ። ወላ ዩብስር ኣሓድ፣ ግን ይርኢ ነበረን። ዓይኑ እንዳኸፈተ ከምዚ ሕጂ ንኣብነት ቀላሕ ዓይኑ ኣቢሉ ግን ኣይርእን እዩ። ኦኬ፣ ወላ የንዙር ኣሓድ። فقادوه بيده፣ ብኢዱ ሒዞም ከምዚ ተልተል ተልተል ኣቢሎም ሒዞም፣ وأدخلوه إلى المدينة፣ እቲኣ ከተማ እቶ ናብኣ ክትንገር ኢኻ ተባሂሉ ዘሎ ናብኣ የብፅሕዎ ኣለዉ። ኩላትና ንረዳዳእ ኢና። ኦፍ ኮርስ እንታይ ተባሂሉ ነይሩ? ከተማ እቶ፣ ከተማ ምስ ኣተኻ እንታይ ከም ትገብር ሽዑ ክትንገር ኢኻ ተባሂሉ። እዚኣ እቲኣ ፈለማ ነገር ጳውሎስ ንየሱስ ዝረኣየላ፣ ፈለማ ቀዳመይቲ ኣብ ህይወቱ ንጳውሎስ ንክስታይ ዝረኣየላ። ብህይወቱ እንከሎ ንየሱስ ርእይዎ ኣይረኣዮን፣ ኣይረኣዮን። ምስቶም ሃዋርያት ከዓ ኣይነበረን። ኦኬ፣ ንቀፅል ሕጂ። ኦኬ፣ فنهض شاول من الأرض وكان هو مفتوح العينين لا يبصر أحد وقادوه إلى أورشليم። ከተማ ከዓ እትዮሞ፣ وكان ثلاثة أيام لا يبصر ولا يتكلم። ሰለስተ መዓልቲ ከዓ ዝዛረብ ኣይነበረን፣ ርኢ ነበረን፣ ሰምዕ ኣይነበረን። እዚኣ እቲኣ ዓባይ ነገር ዝተፈፀመት። ወዲእና ዶ እዚኣ? ወዲእና፣ ኩላትና ርኢና ኣለና። ክትርእይዋ ከተንብብዋ ሓንቲ ደቂቅ ክህበኩም፣ 2 ደቂቅ። ረጃዕ ሙሽሪፍ፣ بارك الله فيك። ረኣይዋ ሕጂ፣ 2 ደቂቅ ክህበኩም እየ፣ ኩላትኩም ቼክ ክትገብርዋ። ረጃዕ ሻሻ رقم 1 ክትርእይዋ። نعم. طيب. إيه. رقم 1 رجعها. أعتقد تأتي متأخرة. المشرف رجع رقم 1، بارك الله فيك. طيب. እዋ። الشاشة مش ظاهرة. رقم 1. بارك الله فيك. تأتي متأخرة. ኣሕዋት፣ ዕድል ክህበኩም ኩላትኩም ሕጂ ኣንብብዋ። ኦኬ። فسقط على الأرض። ኣብ ቁፅሪ 4 እንዲያ ዘለና። فسقط على الأرض። ኣብ መሬት ወዲቑ በይኑ። ጸሓፉ ኩላትኩም ቢሮ ሒዝኩም። ኣብ መሬት ወዲቑ በይኑ። ኦኬ። لحظة، لحظة، لحظة. فسقط على الأرض. فسقط على الأرض. ኣብ መሬት ሕጂ ወዲቑ። رقم 1، فسقط على الأرض። ኣብ መሬት ወዲቑ። ኦኬ። وسمع صوتا፣ ድምፂ ከዓ ሰሚዑ። ኣንብቡ ኩላትኩም ረኣይዋ። ድምፂ ከዓ ሰሚዑ። ኦኬ። من أنت يا سيدي፣ መን ኢኻ ጎይታይ ከዓ ይብሎ ኣሎ። ብዘይገድስ መን ኢኻ ጎይታይ ከይፈለጥካ ንስኻ መን ኢኻ ፍሊሞን ክብለካ ይክእልኒ እየ። መን ኢኺ ትርሓስ ክብለኪ ይክእልኒ እየ። لأنه ኦረዲ ሽም ክፈልጥ ኣለኹ። ግን ንቐፅል ንውሰዶ፣ ኩሉ ተዓፃፂ ስለ ዘሎ ክትውስኻላ ትኽእል ኢኻ። ካብቲ ምስጢር ስላሴ፣ ምስጢር ካህናት፣ ከምኡታት ክትሕውሳ ትኽእል ኢኻ። ኩሉ ተሸፋፊኑ ስለ ዘሎ ማለት እዩ። Doesn't make sense። ድምፂ ትርጉም ኣይህብን እዩ። መን ኢኻ ተስፋንኪኤል፣ መን ኢኻ መድሃኔ ክብለካ ትርጉም ኣይህብን እዩ። ኦረዲ ሽምካ ፈሊጦ ኣለኹ። ግን ንቐፅል፣ ንቐፅል። ኦኬ። فقال وهو مرتعب وأدخل إلى المدينة። ከተማ እቶ ከዓ ተባሂሉ ኣሎ፣ ንሪኣ ኣለና። ሽዑ ክንገር ማለት እዩ። الرجال፣ እቶም ምስኡ ዘለዉ ህዝቢ፣ الرجال المسافرون معه صامتين يسمعون صوت። እቶም ህዝቢ ይሰምዑ ነይሮም፣ እቲ ድምፂ ግን ይርእዩ ይነበሩን። እዚኣ ሕጂ ርኢናያ ኣለና። እዚኣ ሕጂ ርኢናያ ኣለና። ኦኬ፣ ኣብ ምርምር ክንእትዋ እስከ። انتقل إلى رقم 2، بارك الله فيك. رقم 2። ሕጂ الآن እንታይ ርኢና? بارك الله فيك. ኦኬ። فوقع على الأرض وسمع صوتا قال له شاول شاول። ኣብዚኣ ሕጂ እቲ ኢምፖርታንት ነገር ንዓና። ኦኬ። فوقع على الأرض وسمع صوتا قال له شاول شاول لماذا تضطهدني؟ እዚኣ ሕጂ ርድእቲ እያ። ኣብ መሬት ወዲቑ ድምፂ ኸዓ ሰሚዑ፣ ሻውል ስለምንታይ ደኣ ተሳቅየኒ ኣለኻ? فوقع على الأرض وسمع صوتا፣ ድምፂ ሰሚዑ። በይኑ ድዩ ሰሚዑ ወላ ኩሎም ብሓሳብ? እቲኦም ኣይሰምዑን ነንብብ ነርና። فوقع على الأرض وسمع صوتا يقول له شاول شاول لماذا تضطهدني؟ ኣብ መሬት ወዲቑ በይኑ። ኦኬ። فسقطنا كلنا፣ ኩሎም ድዮም ወዲቖም ወላ እሱ በይኑ? ኣሕዋት፣ እዚ እቲ ሚዛን ኣመዛዝኖ ክቡር ሓወይ። እቲ ደሮና ኣብ ሕቖኻ ዘሎ ሰብ እዩ ዝነግረካ እምበር ንስኻ ኣይትርእዮን ኢኻ ኣብ ሕቖኻ ዘሎ ክቡር ሓወይ። ስለዚ እቲ ነገር ተሸፊኑ ዘሎ ንዑ ከርእየካ እየ መፂአ ዘለኹ። ምሳኻ ፅልኢ የብለይን። ብእውነት ወላሂ ካባኻ ዝረኽቦ ነገር የብለይን። ግን ኣመዛዝኖ፣ ኣመዛዝኖ። በይኑ እዩ ወዲቑ። በስ ሓንቲ ነገር እያ ዝተፈፀመት፣ ሓንቲ እያ። ኣብ ግብረ ሃዋርያት ርኢናያ። فوقع على الأرض وسمع صوتا፣ ኣብ መሬት ወዲቑ፣ ሻውል ኣብ መሬት ወዲቑ። وسمع صوتا يقول له፣ ንዑ ይዛረብ ዘሎ፣ شاول شاول لماذا تضطهدني؟ ኣብ መሬት ወዲቑ ድምፂ ኸዓ ሰሚዑ፣ ሻውል ሻውል ስለምንታይ ተሳቅየኒ ኣለኻ ድብል። በይኑ ወዲቑ፣ ኦፍ ኮርስ። ኦኬ። فسقطنا جميعا على الأرض وسمعت صوتا يناديني باللغة العبرية قائلا شاول شاول لماذا تضطهدني؟ ኩሎም ድዮም ወዲቖም ወላ በይኑ እዩ ወዲቑ? ኣብ ሚዛን ኣትያ ኣላ። ኣሃ፣ ኤነይቲ እያ። ኣሕዋት ኩላትኩም ኣብ ኤሮባ ዘለኹም ብፍላይ ፕሮሰስ ክትገብር እንተኾይንካ ንስድራኻ፣ ፕሮሰስ ክትገብር እንተ ኾይንካ ንኣዴኻ፣ ፕሮሰስ ክትገብር እንተ ኾይንካ ንሰበይትኻ፣ ኣብቲ ፕሮሰስ እወ ሰሚዐ ኣይሰማዕኩን፣ ርእየ ኣይረኣኹን፣ ገለ እንተለዎ ይቅበልዎ ድዮም? ይቅበልዎ ድዮም ኣሕዋት? ወልላሂ ልመሰል ላዕላ። ንኣምላኽ ከዓ ንኣምላኽ ክንግዛእ እንተ ኾይና ከዓ ረኣዮ፣ ሸለል ኢና ክንግብር ክንከይድ የብልናን። ሓንቲ ንእሽተይ ምስማር፣ እዚ ቢንቶ ይሰርሕ ነይሩ፣ ሓደ ቢንቶ ይሰርሑ ነይሮም ኣብዚ ዘለኽዎ ሃገር ኣብ ኣውስትራልያ፣ ንቢንቶ ይሰርሕ ነይሩ። እቲ ምስማር ቁፅሪ 8 ተዋሂቡ ነይሩ ክገብራ፣ ኣብቲ ዓቢ ቢንቶ ክገብራ ቁፅሪ 8፣ 8ን 10 ሰንት ገይሩ። ስብሓንላህ፣ እንታይ ገይሮሞ? 50ን ገለን ሽሕ ፋይን ሂቦሞ። እቲ ኩሉ እቲ ቦታ ከዓ ዓፅዮሞ። እቲ 2 ሰንት ስለምንታይ ወሲድካ ኢሎሞ። እዚኣ 2 ሰንት ዘለዋ ሙምክን ነዚ ክሳይ መውደቀቶ። ድሕር ክንደይ ዓመታት፣ ድሕር 20፣ 30፣ 40 ዓመት ነዚ ኩሉ ቢንቶ እዚ መውደቀቶ ኣብቲ ልዕሊ ባሕሪ ኢሎሞ። ፋይን ሂቦሞ፣ ክንደይ ሽሕ ዝኸውን፣ ክንደይ 50ን ገለን ሽሕ ዝኸውን፣ ኩሉ እቲ ቦታታት ከዓ ዓፅዮሞ ካብ ማኪና ከይሓልፍ። ስለዚ ተጠንቂቕና ኢና ኩሉ ነገር ክንርእዮ ዝኸውን ማለት እዩ። እዚ ናይ ሰብ እዩ። እሞ ኣነ ኸ ንኣምላኽ ዝረኽበሉ ነገር፣ ህይወተይ ዝርእየሉ ነገር፣ በዚ ሰሚዐ ኣይሰማዕኩን። መን ኢኻ ክብለኒ? መን ኢኻ ጎይታይ? መን ኢኻ እድሪስ? ዋ፣ እድሪስ እዩ ሽመይ። መን ኢኻ እድሪስ? መን ኢኻ ክስተው ኢሉ ክላላዮ። እንደገና ኸ ኩሉ ከምዚ ንሪኦ ዘለና ኣይከውን እዩ። ነርጃዕ ኢላ ረቕም 2። ኦኬ፣ ኦኬ። ድምፂ፣ ፈወቀዐ ዐለ ልኣርድ ወሰሚዐ ሰውተን፣ ድምፂ ሰሚዐ ይብል ኣሎ። ሰሚዕና ድምፂ ይብል ኣሎ። በይኑ እዩ ወዲቑ፣ በይኑ እዩ ሰሚዑ፣ ዋላ ኩሎም እዮም ሰሚዖም? ነንተቅል ኢላ ረቕም 3። ጠይብ፣ ሕጂ ኸዓ እቲኣ ንሪኣ፣ ብድሕሪኣ ዘላ ክንርኢ ኢና። ረቕም 3፣ ባረከላሁ ፊክ። ኦኬ፣ ድሕሪኣ ዘላ ሕጂ፣ ኦኬ። ወኣማ ሙራፊቁ ሻውል ፈወቀፉ መዝሁሊን ላ የንظሩን ፈቀድ ሰሚዑ ሶት። እቲኦም ምስኡ ዝነበሩ እንታይ ይብለካ ኣሎ? ስብሓንላህ። እቶም ወኣማ ሙራፊቁ ሻውል ፈወቀፉ ምዝሁሊን፣ ተገሪሞም ጠጠው ኢሎም፣ የንظሩና ፈቀጥ፣ ይርእዩ ጥራይ ነይሮም፣ የስመዑና ኣሶት፣ ላ የንظሩን፣ ኣይርእዩ ይነበሩን። ኦኬ፣ ላ የንظሩን፣ ኣይረኣዩን። ላ የንظሩና ፈቀጥ ሰሚዑ ሶት፣ ኣይረኣዩን ግን ድምፂ ሰሚዖም። ወቀድ ረኣ ሙራፊቅ ኑር፣ እቲኦም ምሳይ ዝነበሩ ግን ክሳይ ርእዮሞ ይብል ኣሎ። ርእዮም ዶም ኣይረኣዩን? ላ የንظሩን ይብለና፣ ኣይረኣዩን ይብለና ኣሎ። ብዚኣ ኣብ 7፣ ግብረ ሃዋርያት 9:7 ኣይረኣዩን፣ ላ የንظሩን። ኣብ ግብረ ሃዋርያት 22:9 ወቀድ ረኣ ሙራፊቅ ኑር፣ እቲኦም ምሳይ ዝነበሩ ነቲ ክሳይ ርእዮሞ። ርእዮም ዶ ይረኣዩን? እወ፣ ኣሕዋት፣ ኣሕዋት፣ ርእዮም ዶ ኣይረኣዩን? ኣብቲ ንሪኦ ነርና፣ ሰሚዖም ኣይሰምዖም ንርኢ ነርና። ኣብዚ ኸ ርእዮም ዶ ኣይረኣዩን? ኣብዚ እቲኦም ምሳይ ዝነበሩ ብፍጹም ኣይረኣዩን ይብለና ኣሎ። ድምፂ ጥራይ ሰሚዖም፣ ፈቀድ ሰሚዑ ሶት ወላኪነሁም ለም የረው ኣሓድ፣ ሓደ ማንም ኣይረኣዩን ይብለና ኣሎ። ወቀድ ረኣ ሙራፊቅ ኑር ወላኪነሁም ለም የስምዑ ሶት። ኣብዚ ስብሓንላህ ሰሚዖም ኣይረኣዩን፣ ርእዮም ኣይሰማዑን። ኣርባዕተ ክንደይ ጌጋ እዩ? ኩሉ ጌጋ እዩ። ርእዮም፣ እቲኣ ርእዮም ዝነበረት ኣይረኣዩን ኣላ፣ እቲኣ ሰሚዖም ዝነበረት ኣይሰምዑን ኣላ። ረኣዮ። ብምንታይ ኢና ንወዝኖ? ብምንታይ ኢና ንወዝኖ? እቲ ምስክር ኣብ መጠረሽታ ካብ እንታይ እዮም? እቲኦም ፋሪሳውያን እንታይ ኢሎሞ? ኣብ መንግስቲ ኣምፂኦም ከምፅኣልኩም እየ ካብ መፅሓፍ ቅዱስ። ኦኬ፣ ወቀድ ረኣ ሙራፊቅ ኑር ወላኪነሁም ለም የስመዑ ሶት። ርእዮም ዶ ይረኣዩን? ሰሚዖም ዶም ኣይሰማዑን? እዚ እዩ እዚ እቲ ፀገም ዘሎ ኣሕዋት። ናይ ግድን ክትፈልጦ ኣለካ። እንተቅል ኢላ 4፣ ባረከላሁ ፊክ። ሰውፈ ነርጃዕ። ኦኬ፣ ሒዝና ኣለና ሕጂ። ርእዮም ኣይረኣዩን፣ ሰሚዖም ኣይሰማዑን። መን ኢኻ ጎይታ ኸ ይብሎ ነይሩ። እዚ ኸ ርኢናዮ። መን ኢና ክንብል ንኣብነት ኣሕዋት? ርእዮም ድና ክንብል? ሰሚዖም፣ ርእዮም ኣይረኣዩን፣ ሰሚዖም ኣይሰማዑን። መን ኢኻ ጎይታይ? እዚ ኩሉ ንርእዮ ኣለና ብሓሳብ። ርእዮም ኣይረኣዩ እንዳረኣና፣ ሰሚዖም ኣይሰምዑ እንዳረኣና፣ መን ኢኻ ጎይታይ እንዳበለ ርኢና። ሕጂ ንኣብነት፣ ኦኬ፣ ፈሰቀጥና፣ ኩላትና፣ ኩሎም ድዮም ወዲቆም ወለ በይኑ ወዲቁ? ርኢኩማ፣ በይነይ ወዲቀ ይብል፣ ኩላትና ወዲቅና ይብል። ኣብቲኣ ንሪኣ ነርና። ሰሚዖም ድዮም ኣይሰማዑን? ኦኬ፣ ወኣማ ሙራፊቅ ሻውል ፈቀድ መዝሁሊን፣ ፈወቀፉ መዝሁሊን፣ ርእዮም፣ ኦኬ፣ ላ የንظሩን፣ ኣይረኣዩን፣ ላኪን ሰሚዖም ይብለና ኣሎ። ሰሚዖም ኣይረኣዩን። ተሰሚዖም ዝነበሩት ኣይሰምዑን ከይና፣ እቲኣ ርእዮም ዝነበረት ኣይረኣዩን ከይና። ረኣያ፣ ኩላ ክንታይ ኮይና? ተገጫጭያ። እዚ ሚዛን እንታይ ኣእቲናዮ? ረቅም 4፣ ርጃዕ ሊ፣ ባረከላሁ ፊክ። 4። ኦኬ። ፈቃለ ወሁወ ሙርተዒብ ወሙተሐይረን። እንዳተገረመ ኸዓ እንታይ ኢሉ? እንዳተገረመ። ፈቃለ ወሁወ ሙርተዒብ ወሙተሐይረን፣ ያ ረብ፣ ማዛ ቱሪድኒ ኣን ኣፍዓል? እቲ ሕቶ እዚኣ ኣላትኩም ሕጂ። እንዳተገረመ፣ ጎይታ ምስ ተገለጸሉ፣ ከምቲ ትብልዎ ንስኹም፣ ተገሪሙ ብጣዕሚ ካብ ዓቐም ንላዕሊ። ፈቃል ወሁወ ሙርተዒብ፣ እንዳተገረመ፣ ወሙተሐይር፣ እንዳተገረመ ኸዓ፣ እንዳፈርሐ፣ ያ ረቢ፣ ማዛ ቱሪድኒ ኣን ኣፍዓል? ጎይታይ፣ እንታይ ይገብር ደለኒ ኢልካ ኢሉ ይሓቶ ኣሎ። ፈቃለ ለሁ ረብ፣ ጎይታ እንታይ ይብሎ ኣሎ? ኣብዚኣ በሉ ሕጂ። ጎይታ ድዩ ተጋግዩ? ወላ እቲ ጸሓፊ ድዩ ተጋግዩ? ጎይታ ተጋግዩ ክትብል ብፍጹም ዘይኸውን እዩ። ጸሓፊ ተጋግዩ ከይትብል ብፍጹም ዘይኸውን እዩ። ለኣኑ መንፈስ ቅዱስ ተደጊፉ እዩ ዝጽሕፍ ዘሎ። መንፈስ ቅዱስ ሓደ ኣምላኽ ተቆጽርዎ እዩ። ኩላ ኣይትገውኒ ኣይትጋገን እያ ማለት እዩ። ኩላ 100 ካብ 100 ኢኻ ኢልካ ትወስደላ። ጸገም እንተሎ እቲ ጸገም ኣብቲ ክሳይ ኣሎ። ኦኬ። فقال وهو مرتعبا ومتحيرا: يا رب، ماذا تريدني أن أفعل؟ ኦኬ። فقال له الرب، قال له፣ ጎይታ ከምዚ ኢልዎ፣ قم وادخل إلى المدينة፣ ተሲእ ከተማ እቶ፣ فيقال لك ما يجب أن تفعله። ከተማ ምስ ኣተኻ እንታይ ከም ትገብር ሽዑ ክትንገር ኢኻ። ቃል ኣምላኽ ዶ ተጀሚሩ ኣብቲ ቦታ እዚኣ? ዋላ ከተማ ምስ ኣተየ ንድመሽቆ ምስ ኣተዩ ክንገር? ኦፍ ኮርስ፣ ወሓይ ናይ ክርስትና ኣበይ ተጀሚሩ? እንታይ ኢና ንኣብነት ምስ ጳውሎስ ድመሽቆ ምስ ኣተወ እዩ ትብሉ፣ ከምዚ ቀጻሊ ሰባት ድብልዎ፣ ኩሉ ዓለም ድብልዎ፣ ድመሽቂ ኣብኡ ተጀሚሩ እዩ ዝበሃል። ኦኬ፣ ወኣማ፣ ኦኬ፣ ሕጂ እንታይ ርኢና ኢኻ? وأما انهض وقف على قدميك። ኦኬ፣ እንታይ ኢሉ ሕጂ፣ እንታይ ኢሉ ኣሎ ሕጂ እዚ ኸዓ? ተሲእ፣ ተሲእ ኣብ ራያ ሕጂ ከተማ እቶ ይብሎ ዝነበረስ፣ እቲኣ ከተማ ተገዲፋ። ኣብዚ ከተማ እቶ ይብሎ፣ ኣብዚ ኸዓ ቁም፣ ኣብ ቦታኻ፣ ኣብ ቦታኻ፣ እቲ ወሓይ ኣብ ቦታኻ ትወሃብ ኣለኻ ይብሎ ኣሎ። ኣብ ቦታኡ ይህቦ ኣሎ። ኣብቲ ዘለዎ ቦታ ቀጥታ ይህቦ ኣሎ። ኢና ኢና ክንወስድ ኣሕዋት። ከተማ ምስ ኣተወ ድዩ ዋላ ቀጥታ፣ ዋላ ቀጥታ እዩ ዝኸውን? ሕጂ ብጣዕሚ ንዓይነ ዝገርመኒ፣ ኣብዚኣ እንታይ ርኢኹማ? ከምዚኣ ትሪኦ ዘለኹም፣ فلما سقطنا جميعا على الأرض سمعت صوتا፣ ንሪኣ ነርና ዓንተወይ። ኣብዚኣ ኸ ሕጂ፣ ولكنهم وقفوا على رجلي، ولكنك قم وقف على رجليك، لأني لهذا ظهرت لك لأنتخبك خادما وشاهدا بما رأيت وبما سأظهر لك። ኣነ ካብ ካልእ ክሳይ የንብብ ኣለኹ። ኩሉ መጻሕፍቲ ናቶም ስለ ዝኾነ፣ ስቲል ግን ንሳ እያ። እቲ ብትግርኛ ብሉ ዘሎ፣ ብዓረብ ዘሎ፣ ንሱ እዩ። ማለት ሕጂ እንታይ ይብል ኣሎ? ተሲእ እሞ፣ እወ፣ انهض وقف على قدميك፣ ኣብ እግርኻ ጠጠው በል። فقد ظهرت لك لأعينك خادما፣ ንክመርጸካ ሓደ፣ ያኒ ሰባኺ ክትከውን። وشاهدا بهذا الرؤيا التي ستراني፣ በዚ ኸዓ ክትምስክረለይ ንዓይ፣ በዚ ትርእየኒ ዘለኻ ንክትምስክረለይ ይብሎ ኣሎ። فبما بعد اليوم፣ ካብዚ ሎሚ መዓልቲ ንድሕሪት ይብሎ ኣሎ። وسأنقذك من شعبك ومن الأمم፣ ካብ ኩሉ ህዝቢ ኸዓ ከድሕነካ ይብሎ ኣሎ። ኦኬ፣ ومن الأمم التي أرسلك إليها፣ ኣብዚ ህዝቢ ዝልእኸካ ዘለኹ ይብሎ ኣሎ። ሕጂ الأمم التي أرسلتك إليها الآن من الظلام፣ ኦኬ፣ لتفتح عيونهم كي يرجعوا፣ ዓይኖም ክትኸፍተሎም ካብ ጸልማት ናብ ብርሃን ክመጹ። እቲ ነገር ሕጂ ኣብዚ ይጅመር ኣሎ። ኣበይ እዩ ኣበይ? ተሲእ ኢልዎ ዶ ከተማ እቶ ይብሎ ነይሩ እቲ ሽዑ ምስ ወደቀ? ወላ ከተማ ምስ ኣተወ እዩ ተዋሂቡ? ኦፍ ኮርስ ከተማ እቶ ተባሂሉ። ሽዑ ክትንገር ኢኻ ኢልዎ። ግን ኣብዚ ኸ እንታይ ይብለካ ኣሎ? ተሲእ፣ ካብቲ ወዲቕዎ ዝነበረ ተሲእ ይብሎ ኣሎ። ተሲእ ይብሎ ኣሎ። ሽዑ ኸ ቀጥታ እቲ ሓይል ቃል ናይ ኣምላኽ ይንገር ኣሎ። ኢና ኢና ክንወስድ ሕጂ ንሕና። ከተማ ምስ ኣተወ ድዩ ተዋሂቡ? ወላ ኣብ መንጎ የሩሳሌምን ኣብ መንጎ ድመሽቅ ከይበጽሐ እቲ ቦታ የሱስ ዝተገለጸሉ ትብልዎ፣ ኣብኡ ተሲእ፣ ኣነ ነዚ መሪጸካ፣ ከምዚ ከምዚ ክትገብር፣ ካብ ጸልማት ናብ ብርሃን ክተውሶም፣ ከምኡ ድዩ ዝበሃል? ወላ ከተማ ምስ ኣተወ ኣብ ድመሽቅ? ኢና ኢና ክንወስድ ኣሕዋት። ኢና ኢና ክንወስድ። ኢና ኢኻ ትወስድ። ከም ሰብ መጠን ኢና ኢኻ ትወስድ። እቲ ጸገም ናይ ግድን፣ እቲ ነገር እንታይ እዩ እቲ ጸገም? ብናይ ካብ ኣቦይ ጸኒሑኒ መርገም ኮይኑኒ ብኡ እንድዩ ሰብ ወስዶ ነይሩ ኮይኑ፣ ግን ሎሚ መዓልቲ ተማሂርካ ፈሊጥካ እቲ ሓቅን ሕሶትን ኣመዓራሪኻ ፈሊጥካ ምስዓብ ሓይሽ። ኦኬ፣ ኣብ ሓሙሽተ እንተኸድና፣ انتقل إلى 5፣ بارك الله فيك. فأعرض الفريسيين. ኦኬ። ኦኬ። فاعترضه الفريسيين قائلين: أنت الآن تشهد لنفسك فشهادتك لا تصح. እቶም ፈሪሳውያን እዚ ኩሉ ምስ በሎም፣ እቲ ከምዚ ክሳይ ይገብር ዝነበረ፣ ልክዕ ከምኡ ቅድሚኡ ኸዓ ንየሱስ ከዓ ኢሎሞ ነይሮም ነዚ ነገር እዚ ማለት እዩ። እቲ ንስኻ ንነፍስኻ እንተትምስክር፣ ምስክርና ናትካ ቅቡል ኣይኮነን ኢሎም እቲኦም ፈሪሳውያን። ኦኬ፣ ምስክር ንስኻ ንነፍስኻ ባዕልኻ ትምስክር እንተኾይንካ፣ ምስክርካ ቅቡል ኣይኮነን። ናይ ግድን ሰብ ክምስክረካ ኣለዎ። እቲ ሕጊ ናይ ኣይሁድ፣ ናይ ፈሪሳውያን ከምዚ ስለ ዝኾነ፣ ንየሱስ ከምዚ ኢሎሞ። ምስክር ናትካ ባዕልኻ ንነፍስኻ ትምስክር እንተኾይንካ ቅቡል ኣይኮነን። ናይ ግድን ሰብ ክምስክረልካ ኣለዎ። እዚ ኸ ኣነ ባዕለየ፣ ኣነ እየ ነቢ፣ ኣነ የሱስ ተገሊጹለይ፣ ኣነ እየ ከምዚ ኸይነ፣ ኣነ እየ ከምዚ ኸይነ፣ እንታይ ኢለ ኣነ ይኣምኑኒ ድዮም? ኖ፣ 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 ኖ። ሰይጣን ከማን ከም ጽቡቕ ክሳይ ተቐሪቡ ይመጽኣካ ይብለካ ጳውሎስ። ከም ሰብ ትፈልጦ ኮይኑ ሰይጣን ይግለጻልካ እዩ፣ ከም ብርሃን ኮይኑ ካብ ሰማይ ይግለጻልካ ይብል ጳውሎስ። ብዙሕ እንድዩ ዝብሎ። ከምዚ ክኸውን ክግለጻልካ ይኽእል እዩ፣ ከምዚ ኮይኑ ክመጸካ ይኽእል እዩ ይብል ብዙሕ ነገራት። ኣየነይቲ ኢና ክንወስድ ሕጂ? ኦኬ፣ ኣብዚ ኪድ፣ እቲ ምስክር ንስኻ ነፍስኻ ትምስክር ተኾይንካ ምስክርና ናትካ ቅቡል ኣይኮነን ኢሎሞ። ለኣኑ ናይ ግድን ሰብ ክምስክረልካ ኣለዎ። መን ይምስክረሉ ንጳውሎስ ሎሚ መዓልቲ? 16፣ 13 ወይ 14 ዝኸውን ኣብ መጽሓፍ ቅዱስ እትዩልና ኣሎ። ደብዳቤታት ናቱ ኣብ ሓዲስ ኪዳን ጥራይ። ኣብ ሓድሽ ኪዳን። ብሉይ ኪዳን ደኣ እቲኦም ክርስትያን ኣሕዋትና መብዛሕትኦም ሕጂ በቃ ጸዲጎማ እንድዮም። ዝገርመና ሓደ ኸኣ ብሉይ ኪዳን ኣነ ኣይቅበሎን እየ፣ ሓድሽ ኪዳን እየ ዝቅበል ኢሉ። ዝገርመካ ካበይ እዩ ዝወስዶ ሕጊታት ናቱ? እቲ ናይ ምስጋድ፣ እቲ ናይ ገለ፣ እቲ ናይ ገለ፣ በቃ እንዳመጹ እንዳመጹ እቲ ብሉይ ኪዳን ክጸድግዎ እዮም። ስለምንታይ? እቲ ጸገም ማእለያ ዘይብሉ ጸገማት ስለ ዘለዎ። ኤኒወይ፣ ሕጂ ላኪን ካነ፣ ኦኬ፣ ولكن إن كان كذبي يجعل صدق الله يزداد لمجده، فلماذا أدان أنا بعد باعتباري خاطئا؟ ንክብሪ ኣምላኽ ኢለ እንተሓስየ ስለምንታይ ደኣ ሓጢኣተኛ ኢለ ይቅጸር? ኦፍ ኮርስ ሓጢኣተኛ ትቅጸር እምበር። ህዝቢ ኩሉ ኣጥፊእካ ጳውሎስ ካብ ሃይማኖት ናይ የሱስ ናብ ሃይማኖት ናይ ጳውሎስ ቀይርካዮም ዘለኻ። የሱስ ተገሊጹለይ ኣነ ኣምላኽ እየ ኢሉኒ ኢልካዮም፣ ኣምላኽነት ዝሃብካዮም ንየሱስ። እሱ ኣምላኽ እየ ዘይበለ? ከምዚ ቀይርካዮ ዘለኻ ኦፍ ኮርስ ሓሳዊ ትበሃል። ማንተ ክብሪ ኣምላኽ ኢለ እንተሓስየ ስለምንታይ? እወ እንተሓሲኻ። ክብሪ ኣምላኽ ብሕሶት ክሳይ ይከውን እዩ። ክብሪ ኣምላኽ ብሓቅን ክሳይ ግበሮ። ሓደ ካብቲ ትእዛዝ ናይ ሙሴ ዝመጻና ኣይትሓሱ ኣይትዘሙ እንድያ። ንክብሪ ኣምላኽ ኢልካ ሓሲኻ እዎ ሰብ ሸካዕካዕ ኣቢልካያ ኣጥፊእካያ። ስላሴ ወዲ ስላሴ ኢልካያ ኣብርሃም ዘይመሃረሉ ስላሴ። መንፈስ ቅዱስ ገለ ኢልካያ መንፈስ ቅዱስ ማንም ዘይፈልጦ፣ ኣብርሃም ኣይፈልጦን፣ ዳዊት ኣይፈልጦን፣ ገለ ኣይፈልጦን፣ ማንም ኣይፈልጦን። የሱስ ኣምላኽ እዩ ኢልካዮም ህዝቢ፣ የሱስ ኣምላኽ እየ ዘይበለ ኣብ መጽሓፍ ቅዱስ ኩላ ገንጺልና ገንጺልና ካብ ዘፍጥረት ስጋብ ራእይ ዮሃንስ ዋላ ጢቤት ናይ ዋላ እቲ ናይ መጽሓፍ ቲቤት ናይ ኣዋልድ ናይ ገለ ናይ ኦርቶዶክስ 81 እቲኻ ኣነ ኣምላኽ እዩ ድባል ኮቶ ኣይረኸብናን። ህዝቢ ጥፊእካዮ እምበር ቀይርካዮ ቀያይርካዮ ጳውሎስ። ማንታ ክብሪ ኣምላኽ ኢለ እንተሓስየ እዋ ክብሪ ኣምላኽ ብሕሶት ድዩ ክስታይ ክገብሮ? ብሕሶት ዲኻ ክስታይ ተብሎ? ከም ብሓቂ ምርሓዮ እቲ ሰብ። እቲ ህዝቢ ገሃነም ዝጽበዮ ዘሎ ኣሽሓት ህዝቢ፣ ክንደይ ሚልዮናት ህዝቢ፣ ሚልያራት በጺሑ ዘሎ ህዝቢ። እዋ ክብሪ ኣምላኽ ኢሉ እንታይ ዳ ክንሰምዕ ወደይ? ክንምለስ ኢና። ፋስል ወነርጃዕ። ድሕር ክስታይ ክንምለሰኩም ኢና። ኢምፖርት ነገር ክትጸቡ ኢና። ባረከላሁ ፊኩም። ፋስል ወነርጃዕ። هو الإسلام، هو الإسلام، هو الإسلام، هو الإسلام، هو الإسلام. ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ ስጋ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና። በዓል ደግያት ሓሰንን ደግያት በየነ በራኽን እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። هو الإسلام، هو الإسلام، هو الإسلام، هو الإسلام، هو الإسلام. السلام عليكم ورحمة الله وبركاته። ኣሕዋትን ኣሓትን፣ ካብ ብሓድሽ ተመሊስና ኣለና። ኦኬ፣ ከምቲ ኣድረእናያ ዓንተወይ፣ መንተ ክብሪ ኣምላኽ ኢለ እንተሓስየ ስለምንታይ ደኣ ክስታይ ይበሃል ኣባ ምበሃል ኢሉና ነይሩ። ክብሪ ኣምላኽ ቀዳማይ ነገር ሕሶት ናይ ሰብ ኣይድልዮን እዩ። ክብሪ ኣምላኽ ከም ዘሎ ክግለጽ እንተኾይኑ፣ ክትገልጾ እንተኾይንካ ክብሪ ኣምላኽ ብሓቂ ኢኻ ክትገልጾ። ልክዕ ኸኣ የሱስ ከምቲ ዝበሎ ኣብ ወንጌል ዮሃንስ 5:17 እንታይ ኢሉና ነይሩ? ነቢያት ኮነ ወይ ከዓ ኦሪት ንዑ ክስዕቦ ወይ ክፍፅሞ እምበር ንዑ ክክሕዶ ኣይኮንኩን ዝመፃእኩ ወይ ከጋጭዎ ኢሉ። ካብዚ ካብ ዝበለ ኣብኡ ከዓ ኣይትሓሱ ኣይትዘሙ ካብ ዝበለ ካብቲ ትእዛዛት ኣጥፊእካ ኣለኻ። ምእንቲ ክብሪ ኣምላኽ ኢለ ሓስየ። ስለምንታይ ትሕሱ? ኣይትሓሱ ምእንቲ ክብሪ ኣምላኽ። ኦኬ፣ ሕጂ ርኢናዮ ኣለና እንታይ ምዃኑ ንጳውሎስ ኣብቲ ፅሑፍ ናቱ ክንኣቱ ኢና። ኩላትካ ክርስትያን ትፈልጥ ኢኻ። እቲ ሓድሽ ኪዳን ከምቲ ቀፃሊ ንብላ 28 እያ። ዕብራውያን ጸሓፊ ይፍለጥ እዩ ዘውፅኣዮ 27 ግበራ። 27 ልክዕ እቲ ሓድሽ ኪዳን ጥራይ 28 ዕብራውያን እንተ ኣውፂእካ ስጋብ ሎመዓልቲ ጸሓፊ ይፍለጥ እዩ። ወላሂ ኣሕዋት ጸሓፊ ይፍለጥ እዩ ከምቲ ንብሎ መፅሓፍ ዕብራውያን መን ፅሒፍዎ ኣይፍለጥ እዩ ብፍፁም። እዚ ውፅኢና 28 ዝነበረ 27 ንኸውን ኣሎ። ስለምንታይ ኣነ ዘይእትዎ? ምስቲ 28 ጸሓፊኡ ስለ ዘይፍለጥ ንመን ክህቦ? ክጋገ ንጳውሎስ ክህቦ ወይ ከዓ ንዮሃንስ ክህቦ ወይ ንገለ ክህቦ ክጋገ ኣብ ጌጋ ክወድቅ ፅባሕ ከዓ ተሓታቲ ክኸውን ካብዚ ጌጋ እዚ ጸሓፊኡ ዘይፍለጥ ኢለ ክፅውዖ ሙምኪን። ጸሓፊኡ ስለ ዘይፍለጥ። ስለምንታይ? ለኣኑ ጸሓፊኡ ስለ ዘይፍለጥ። ኦኬ፣ ጸሓፊኡ ስለ ዘይፍለጥ ኣነ ካብተን 27 ጥራይ ክዛረበኩም እየ። ሓድሽ ኪዳን ኩላ 28 እያ። ዕብራውያን ኣውፂእና እቲ ጸሓፊኡ ዘይፍለጥ 27 ይተርፋ። እዚአን 27 13 ደብዳቤታት ንጳውሎስ ኣቦ። ክንደይ ተሪፉ? 14 ተሪፉ። ኣርባዕተ ወንጌላት እንተኣውፂእካሉ፣ እቶም ኣርባዕተ ወንጌላት ክንደይ ይተርፍ ኣሎ? እወ፣ 14 ይተርፍ ኣሎ። እንደገና ኸዓ ናይ በዓል ጴጥሮስ እንተውፂእካ መልእኽትታት ናይ ጴጥሮስ፣ እንደገና እቶም ቀዳማይ ዮሃንስ ገለታት ደሎታት ኩሉ ደሎ እንተውፂእካ፣ እቲ መልእኽትታት ደሎ እንተውፂእካ ኸዓ ዳርጋ ዝበዝሐ መን ይወስዶ ኣሎ? ጳውሎስ ይወስዶ ኣሎ። እስከ ንጳውሎስ ክንሓቶ። ጳውሎስ እዚ ኩሉ ክትፅሕፈልና እንከለኻ፣ እስኻ ሕጂ ምእንቲ ክብሪ ኣምላኽ ኢለ ተሓስየ ስለምንታይ ከምዚ ይብል ኢልካና ዶ? እዎ። እስከ ክንምርምሮ እቲ እስኻ ትብሎ ዘለኻ ቀዳማይ ነገር ሒዘልኩም ዘለኹም ኣብ ስክሪን ኣየምፃእኽዎን፣ ሕፅረት ናይ ግዜ ስለ ዘሎ፣ ግን ኩላትኩም ቼክ ግበሩ፣ መፅሓፍ ቅዱስ ተመሊስኩም። ቀዳማይ ዘምፃእልኩም ሕጂ ዳርጋ ሰለስተ፣ ኣርባዕተ፣ ሓሙሽተ ክወስደልኩም እየ። ቀዳማይ ቆሮንጦስ ምዕራፍ 7 ፍቕዲ 25 ኣምፂኣልኩም ኣለኹ ኣሕዋተይ። ቀዳማይ ቆሮንጦስ ምዕራፍ 7 ፍቕዲ 25፣ "وأما العذراء فليس عندي أمرا من الرب" خالص። ብዛዕባ እቲአን ደናግል ካብ ኣምላኽ ብፍጹም ትእዛዝ ዝበሃል የብለይን። ትእዛዝ የብልካን? ትእዛዝ ኣምላኽ እንታይ ምዃኑ ትፈልጡ ኣሕዋት? ቃል ኣምላኽ፣ ኣምላኽ ደውዕሎ ኣብ ልብኻ፣ ኣብ ነፍስኻ ደስፍሮ፣ መጺኻ ከዓ ትጽሕፎ ተይተብሎ፣ ከምዚ ንስኹም ትኣምንሉ ማለት እዩ። ናተይ ኣይኮነን፣ ንስኹም ካብ ምስሉ ትኣምኑ። ኣብ ልቡ እንዲ ኣውዒልዎ፣ ምሕረት እንዲ ጸጋን ተዋሂቡ ውሽጢ ልቡ። ስለዚ እቲ መንፈስ ቅዱስ ተዋሂቡ ስለ ዘሎ፣ ብመንፈስ ቅዱስ ተደጊፉ ስለ ዝጽሕፍ፣ ናይ ኣምላኽ ትእዛዝ እዩ ጽሑፍ ዘሎ ስለ ትብሎ። ቀዳማይ ቆሮንቶስ ምዕራፍ 7 ፍቕዲ 25 እንታይ ይብለና ኣሎ ጳውሎስ? ብዛዕባ እቲአን ደናግል፣ ደናግል ከዓ እንታይ እዩ ኣሕዋት ትርእዩ ኣለኹም? እሱ ስለ ዘይተመርዐወ፣ ልክዕ እቲ ህዝቢ ከምዚ ናተይ እንተኸይኑ ኢሉ እዩ ክሳይ ይህብ ዘሎ። እዚ ሓበሬታታት የቀራርባ ኣሎ ማለት እዩ። "وأما العذراء فليس عندي أمرا من الرب فيهن." ብዛዕባ እቲአን ደናግል ካብ ኣምላኽ ብፍጹም ትእዛዝ የብለይን ናብአን። ግናኸ "ولكني أعطي رأيا كمن رحمة الرب أن أكون أمينا." ብፍቓድ ኣምላኽ ከዓ ሓቅነት እዚ ክሳይ እሙን ክኸውን። ከመይ እሙን ክትከውን ጳውሎስ? ከመይ እሙን ክትከውን? ገንፂና ገናፂና እንድና ርኢናያ። ኣብ ክሳይ ዘላ፣ ኣብ ግብረ ሃዋርያት ምዕራፍ 9 ፍቕዲ ካብ 1 ስጋብ 9 ምስ ረኣና፣ ሓስ ኩሉ ምስቲ ክሳይ ምስ ኣቀራረብናዮ፣ ተርእየ ንየሱስ ርእየ ትብላ ዝነበርካ፣ ኩላ ከቶ ከም ዘይትቀራረብ ምስቲ ክሳይ ምስ ኣቀራረብናያ። ኦኬ፣ እንደገና ከዓ እቲኦም ፈሪሳውያን ከማን ኪድ ስኻ ነፍስኻ ትምስክር ተኾይንካ ምስክርና ናትካ ኣይእመን እዩ ኢሎም ይገልጹ፣ ይጠርጎ ስለ ዝነበሩ ንየሱስ እቲ ሕጊ ከምኡ ስለ ዝነበረ፣ ንስኻ እውን ኣይትቕበልን ኢኻ መስካሪ ስለ ዘይብልካ። ካልኣይቲ እዚኣ። ሳልሰይቲ ኸዓ ካብ መልሓስካ ሒዝና ኣለና ጳውሎስ። ምእንቲ ክብሪ ኣምላኽ ኢለ ሓስየ ትብል ኣለኻ። ከመይ ጌርና? ግን እዚ ኩሉ ርኢናዮ እንዲና፣ እስከ ክንግንጽል ብክልተ ዓይንና ግንጽል። ምስማዕ ገዲፍና፣ ሰብ ዝብሎ ገዲፍና፣ ብክልተ ዓይንና ክልተ መጽሓፍ ዘሎ እስኻ ሒዝካ ዝመጻኻ ክንግንጽል። ኣብ ቀዳማይ ቆሮንቶስ ምዕራፍ 7 ፍቕዲ 25 ብዛዕባ እቲአን ደናግል እሙን ክኸውን ምሕረት ከም ዝተዋሃብኩ ካብ ኣምላኽ ትእዛዝ የብለይን ሓሳበይ ይብል ኣለኹ። ካብ ኣምላኽ ትእዛዝ የብለይን ሓሳበይ ግን ይብል ኣለኹ። ሓሳብካ ሓደ። ኦኬ። ውርድ ኢና ኣብ ቀዳማይ ቆሮንቶስ ምዕራፍ 7 ፍቕዲ ካብ 38 ስጋብ 40። ኣሕዋት እዚ ኸዓ ሓዝዎ፣ ሓዝዎ። ቀዳማይ ቆሮንቶስ ምዕራፍ 7 ፍቕዲ ካብ 38 ስጋብ 40። "إن من تزوج فحسنا يفعل من لا يتزوج." ክምርዖ ዝደለየ ጸገም የብሉን፣ ክምርዖ ይኽእል ይብለና ኣሎ። "لا يتزوج يفعل حسنا. المرأة مرتبطة بالناموس." እቲኣ ሰበይቲ ግን ብሕጊ ዝተኣሰረት እያ። "ما دام رجلها حيا"፣ ሰብኣያ ብህይወቱ ስለ ዘሎ። "ولكن إن مات رجلها فهي حرة." ሰብኣያ እንተመይቱ ግን እሳ ምሉእ ናጽነት ኣለዋ፣ "كي تتزوج"፣ ንክትምርዖ። "بمن تريد"፣ ካብቲ እሳ ትመርጾ ብኡ ክትምርዖ ምሉእ ናጽነት ኣለዋ። "في الرب فقط"፣ ብኣምላኽ ዝኣምኑ ፈቐድ። ቤንጢ ጥራይ ማለት እዩ። ሕጂ እዚ ኣብ ኣምላኽ ዘለዉ ፈቐድ ይብላ ኣሎ። እዚ ኸዓ ይቀራርቦ ዘሎ ማለት እዩ። "ولكنها أكثر غيظة أن لتلبث هكذا." ከምዚ እንተነቢራ ግን ይሓይሽ ይብላ ኣሎ። "بحسب رأيي"፣ ብሓሳበይ ግን እንተ ዘይተመርዓወት ከዓ ሓይሽ። ብናተይ ርእይቶ፣ ብናተይ ርእይቶ ረኣይ ናይ ጳውሎስ ሓዝዎ ኣሕዋት። ናተይ ርእይቶ ቀዳማይ ቆሮንጦስ ምዕራፍ 7 ካብ 38 ስጋብ 40 ናተይ ርእይቶ። እዚ ኩሉ ሕጊታት እንዳነገረ እቲ ሰበይቲ እንተተመርዕያ ከምዚ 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 ጽቡቕ እዩ፣ ሰብኣይ እንተተመርዕዩ ግን ምሉእ ናጽነት ኣለዋ፣ ኣይትመርዖን እያ፣ ከምዚያ ከምዚያ። ግን እንተዘይተመርዓየት ከኣ እንተ ከምዚ ኣነ ዘለኹ እንተነቢራ ይሓይሽ። እዚ ግን ብናተይ ርእይቶ። ናትካ ርእይቶ ጳውሎስ፣ ናትካ ርእይቶ ናይ ኣምላኽ ከ? ናይ ኣምላኽ ሃበና ፕሊስ። ኣምላኽ ሃበና፣ መንእሰይ ኢና ንጠፍእ ኣለና። ናይ ኣምላኽ ፕሊስ፣ ፕሊስ ናይ ኣምላኽ ሃበና። ናትካ ርእይቶ። ንቐጽል፣ ንቐጽል። ولكن أكثر عظة هذا بحسب رأيي። እዚ ብናተይ ርእይቶ። وأظن أنا أيضا عندي روح الله። ኣነ ኸኣ መንፈስ ከም ዘለኒ እንድዒ ይጠራጠር እየ። وأظن ኣነ ይመስለኒ ኣሎ መንፈስ ከም ዘለኒ። ይመስለካ ኣሎ ጳውሎስ? ይመስለካ ኣሎ? ኣንብብዎ ነቲ እማና ኢልኩም ኣሕዋተይ። ቀዳማይ ቆሮንጦስ ምዕራፍ 7 ካብ 38 ስጋብ 40። ኣነ መንፈስ ከም ዘለኒ ኸኣ ይርድኣኒ ኣሎ ወይ ከኣ ይጠራጠር ኣለኹ። المهم وأظن أنا أيضا عندي روح الله። أظن، أظن يعني ይግምት እየ። ንቐጽል። ኦኬ፣ ካልኣይቲ እዚኣ ሳልሰይቲ ኣበይ እንታይ በጽሓልኩም ኣለኹ? يقول في رسالته إلى رومية፣ ኣብ ሮሜ ምዕራፍ 16 ካብ 1 እንታይ ጀሚርኩም? ኣሕዋት፣ والله العظيم ማንም ክርስትያን እዚ ቃል ኣምላኽ ኣይኮነን ኢሉ ምሒሉ እዩ ዝወጽእ። እዚኣ እንተ ኣንቢብካ ይርድኣኒ እዩ። ኣምላኽ ስብሓን እንታይ ይህበካ ኣለኹ? እቲ ምዕራፍ ይህበካ ድየ? ሂበካ ድየ? ክደግመልካ እየ፣ ክደግመልካ እየ ክተንብባ። ኣልጋነሽ ትርሓስ ፍረወይኒ ኬድኪ ክትርእዮ ባዕልኪ እቲ መጽሓፍ ገንጺልኪ። ኣብ ሮሜ ምዕራፍ 16 ፍቕዲ ካብ 1 ጀምሪ ኣንብቢ። ሓሳብካ እንታይ ትገብሪ መስለኪ ብርእስኺ? ቃል ኣምላኽ የንብብ ኣለኹ በሊ። ወላሂ ይኣምን እየ 100 ካብ 100 እዚ ቃል ኣምላኽ ኣይኮነን ኢልኪ ካብ ትምሕሊ። እንታይ እዩ ትዝብኡ ዘሎ? ቃል ኣምላኽ ኣይትዘሙ፣ ኣይትስረቁ፣ ከምኢታት ይብለና። ካብ ጸልማት ናብ ብርሃን ይጽውዕ ቃል ኣምላኽ ከምኡ እዩ። እዚ ግን ኣንብብዮ። ኦኬ፣ ከንብበልኩም እየ። ሮሜ ምዕራፍ 16 ፍቕዲ ካብ 1። ቃል ኣምላኽ፣ ኣምላኽ ዝበሎ ነንብብ ኣለና ኢልኩም ግምት ግበሩ እስከ ኣሕዋት። ከምኡ ጌርኩም መስ ነፍስኹም እስከ ወላ ቀሸሽዋ። ኦኬ፣ أوصي إليكم يا أختاه فيبي التي هي خادمة الكنيسة። ንፊቢ ሓርኩ ይጽውዓ ኣሎ። እቲኣ ኣብቲ ቤተ ክርስቲያን ብዙሕ ትሰርሕ ዝነበረት። التي في كنخريا፣ التي في كنخريا፣ እዚ ከተማታት እዩ። كي تقبلوها፣ ንክትቀበልዋ ይጽውዓኩም في الرب كما يحق للقديسين፣ ካብቶም ቅዱሳውያን ክትቅበልዋ፣ እሳ እውን ከማኹም ክትከውን። ዘረባ ድዩ ዋላ ቃል ኣምላኽ? ንቀጽል፣ ንቀጽል። ኦኬ፣ ኣብ ሮሜ ምዕራፍ 16 ካብ 1 ጀሚርካ ኣንብብ ጥራይ። ፎሎ እውን ግበረኒ ክቡር ሓወይ። ኦኬ፣ وتقوم لها في أي شيء احتاجته፣ ዝኾነ ነገር ንሳ ትመርጾ ከዓ ክትገብሩላ። ንመን እያ? ንፊቢ፣ ንፊቢ፣ ንፊቢ ዓርኩ። ኦኬ፣ ክትገብሩላ። وتقوم لها في كل شيء هي احتاجته منكم، لأنها صارت مساعدة لكثيرين ولي أيضا። ንዓይ ሓጊዛትኒ፣ ንብዙሓት ከዓ ትሕግዝ ነይራ። ቃል ኣምላኽ እዩ ኣሕዋት፣ ቃል ኣምላኽ እዩ። طيب، طيب፣ ኦኬ፣ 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 ኦኬ። እቲ ግዜ ቀሪቡ ኣሎ። ماشي، 3 دقائق። طيب، ኦኬ፣ دقيقتين إن شاء الله። ኤኒወይ፣ ግዜ ሓፂሩ ስለ ዘሎ በስ እንታይ ክገብረልኩም እየ? ኣንብብዋ። እቲ መትሓዚ ሂበኩም እንድየ ዘለኹ። ሮሜ ምዕራፍ 16 ካብ 1 ጀሚርኩም ስጋብ 10 ወሪድኩም ኣንብብዋ። ብጣዕሚ ክትግረሙ ኢኹም፣ ወላሂ ክትግረሙ ኢኹም፣ ካብ ዓቐም ንላዕሊ። ኦኬ፣ እንደገና ከዓ ኣብ ጢሞቴዎስ፣ ካልኣይ ጢሞቴዎስ ምዕራፍ 4 ፍቕዲ 9፣ ቀልጢፍካ ምጽኣኒ፣ ቀልጢፍካ ምጽኣኒ፣ ሕጊ ክሳይ ስለ ዘሎ፣ ክሳይ ከዓ ክዳውንተይ ኢኻ ተማልኣዮ ገለ ገለ እንዳበለ፣ እዚ እቲ ወዲ ከምዚ ዝመሊኡ ኣሎ። ክዳነይ ተማልአ ገለ እንዳበለ፣ ወዲ ከምዚታት ኣሎ። ኤኒወይ፣ ክነቕርቦ ኢና ኣብቲ ዝመጽእ፣ ስፋሕ ኣቢልና ክንገልጾ ኢና። ኩላትኩም ካብ ሓንሳብ ክትርእይዎ ኢኹም፣ ኢንሻላ ቃል ኣምላኽ እንተኾይኑ፣ ክሳይ ክነብሎ ኢና። ብጣዕሚ ኢንሻላ ተማሂርኩም ክትኮኑ። ኮንታክት ክገብር ዝደሊ ምሳና ከዓ ኮንታክት ክገብር ይኽእል እዩ። ብሰላም ኔትወርክ ጌርኩም ወይ ከዓ ብናተይ መሰንጀር ጌርኩም ክትረኽቡና ትኽእሉ ኢኹም። ዘተ ትገብር እንተለዉ ከዓ እንተተወሊዶም ሰብኡት ማለት እዩ። I hope፣ ሶሪ፣ ስለ ዘሎ፣ ስለ ዘየጋጠመኒ ማለት እዩ እዚ ነገር እዚ። ዘተ ትገብሩ ምሳና እንተለዉ ከዓ ድልዋት ኢና፣ ለይትን መዓልትን ክንገብር ኣይረኸብናን። መዓንጣ ክስታይና ነቂጹ፣ ዘተ ግበሩ ምሳና እንዳበልና። በቃ፣ ግን የለን፣ የለን ብፍጹም። ኣቕሸሽቲ የለውን፣ ገለ የለውን፣ ነቢያት ኢና ገለ ዝብሉ የለውን። መዓስ እዮም ክውለዱ እንድዒ፣ ክንጽበ ኢና። بارك الله فيكم። ኣብ ዝመጽእ ጅምዓ ንራኸብ። ክሳብ ብሰላም ትኾኑ ኢንሻላህ። ክሳብ ሽዑ ብሰላም ትኾኑ። والسلام عليكم ورحمة الله وبركاته. ودربي كامل الإشراق هو الإسلام علمني ورباني على الأخلاق، حياتي كلها قيم ودربي كامل الإشراق هو الإسلام، هو الإسلام، هو الإسلام، هو الإسلام، هو الإسلام.